ጉድ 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 ኢልና ኣለና ማለት እዩ። ድሕሪ ትመርሕ ዓቕሚ ዘይብልካ ኣነ ይመርሐካ። ምርሕና። እቶም መፅወቲ ክሳብ ዘለዉ ዘይፈርስ እምበር ኢትዮጵያ ፈሪሱ ዘላ ሃገር እኮ። ልዕሊ ኤርትራዊ ለማኒ ኣሎ። ኣነስ ግርም እኳ ዝብለኒ ንኢትዮጵያ ሲ ለማኒት ሃገር ብሎ ኣሎ። ሃገር ክመርሕ ዝኽእል ዓቕሚ ኣለዎ ዶ? ኣሎ፣ ግን እቲ ዓቕሚ መሊሱ ዝረአ። ገሊኦም ንኢሳያስ ኣፈወርቂ ዝቃወሙ ወዲ ዓዶም ስለ ዘይኮነ ጥራሕ። እሞ ኢሳያስ ኣፈወርቂ ኢትዮጵያዊ እዩ ኢሉ ከዓ ትግራዋይ እዩ። ሕጂ እንታይ እየ ዝብለካ ዘለኹ፣ መጀመርያ ንሕና ንህዝቢ ኣይኮናን ንቃለስ። ነንባዕልና ንሕና እንድሕር ተዘይተኸባቢርና መን ኢላ እሞ ከኽብረና? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንታይ ይውጋዕ ኣሎ ጥራሕ ኣይኮነን፣ ብኸመይ ይሰሓቕ ኣሎ። ሎማዓንቲ ሒዘልኩም ዝመጻኹ ሓድሽ ቪድዮ ኣሎ። ኣብቲ ናይ ሎማዓንቲ ቪድዮ ብዙሓት ወግዕታት ክንስሕቕ ኢና፣ ገለገሊኦም ከዓ ክንቅልድ ኢና ማለት እዩ። ንስኻትኩም እንታይ ኢኹም ትገብሩ? ሳብስክራይብ፣ ላይክ፣ ኮሜንት ኤንድ ሼር ምግባርኩም ኣይትረስዑ ክብለኩም እየ ዝደሊ። እቲ ዝሓለፈ ቪድዮ ማለት እዩ ተዓዋታይ ዝኾነ ዊነር ሰርቲፊኬት እየ ዘንበበልኩም ዘለኹ። ኤስሮም ተስፋይ 772 እዩ ነይሩ ኣብ ዝሓለፈ ቪድዮ ዝሰራሕክዎ ማለት እዩ። ሕጂ ከዓ ብተመሳሳሊ ካልኣይ ተዓዋታይ ኣሎ፣ 2000 ዝወስድ ማለት እዩ። ካልኣይ ተዓዋታይ ኣሎ ብዛ ቪድዮ እዚኣ። ናይ ሰሙን እዚ ክልተ ተዓዋቶ ክትሓቱኒ ትኽእሉ ኢኹም። ሕጂ ዝገብር ዘሎ ኤሊጂብል ካንዲዴትስ ወይ ከዓ ነዚ ሽልማት ሕፁያት ዝኾኑ ሰባት ብምልኦም እዩ። ልዕሊ ሰለስተ ኮሜንትን ገሊኡን ርእይቶ ዝሃቡ ሰባት ኣምፂዎም ኣሎ። ከምዚ ትርእይዎ ዘለኹም ብኣግባቡ ገሊፆም ኣለዉ፣ ኩሎም ኣለዉ እዮም ማለት እዩ። ንዓለምና ኣስቴር ሳሙኤል፣ ኤስሮም ተስፋይ፣ ኣንዲ ንጉሰ፣ ኣሚነ መኮነን፣ ኤፍሬም ካሕሳይ፣ መንበረ ያሬድ፣ ኤምኤስ ላቭ፣ ኤልሳ ተስፋ ልደት፣ ባራኸ ገብረ ማርያም፣ እልልታ፣ ሜሪ፣ ኣልጋነሽ ሃይለ፣ ሄልፕ፣ ጣዕመ መድሃኔ፣ ፍረ ሰለሙን፣ ወዲ ኤሬ፣ ነግሻ ተስፋይ፣ በረከት ቴስ፣ ኤደን ሓጎስ፣ ወዲ መለይ ፀረ ከዳዓት ዳንኤል፣ መንግስተ ኣብ ኣብርሃ፣ ወዲ ሰንዓፈ፣ ወዲ ምህረይ ደሬ፣ ዮሃንስ ተስፋ እዮም ናብቲ ሽልማት ሕፁያት ኮይኖም ዘለዉ ማለት እዩ። ሕጂ ድማ ዊነር ወይ ከዓ ተዓዋታይ መን ምዃኑ ፒክ ክንገብር ኢና። ዕጫ ነቢያት ዕጫ ሃዋርያት ኢሎም ወለድና ማለት እዩ። ሓደ፣ ክልተ፣ ሰለስተ። ፒክ ደ ዊነር። ስፓይኒንግ ዮ ዊነር ሰርቲፊኬት ማለት እዩ። መበል ካልኣይ ነቲ ሽልማት እዚ ወሲዱ ዘሎ ማለት እዩ መንበረ ያሬድ V9 እዩ። 2000 ኢቲቪ ኢኻ ተሸሊምካ ዘለኻ ማለት እዩ። Congratulations on being this month's top supporter for me. I really appreciate that ማለት እዩ። ብጣዕሚ ብጣዕሚ ይቐኒየለይ፣ ክብረት ይሃበለይ። እንኳዕ ተሸለምኩም። ናብ ናይ ሎማዓንቲ ርእይቶ ከድኩ ማለት እዩ። እሺ። ተኽለ HZ፣ ሽደን ነቦኻን ነዴኻን ትሕግዝ ዶ? ግለጽ ብቕንዕና። ነቦኻን ነዴኻን ንሃገርካን ብማዕረ ዶ ትፈትዎም? ብቕንዕና እዩ ተባሂሉ። ከቢድ እዩ ማለት እዩ። ኤኒወይስ፣ ትሕግዝ ዶ ንቤተሰብካ ንስድራኻ ዝብል፣ ነቦይን ነደይን ብዙሕ ግዜ ሓጊዘ ይፈልጥ እየ ንምባል ከቢድ እዩ፣ ግን ይሕግዝ እየ። ብምንታይ እየ ዝሕግዞም? ብዙሕ ነገር። ንዓድኻ ከም ነቦኻን ነዴኻን ትፈትዋ ዶ ንዓድኻ? ዓደይ ናይ ብዙሓት ሰባት እያ፣ ምስ ብዙሓት ሰባት እየ ሼር ዝገብሮም። ኣቦይን ኣደይን ግን ምስ ስድራይ፣ ምስዞም ኣሕዋተይን ኣሓተይን ጥራሕ እየ ሼር ዝገብሮም። ከዓ ሊሚትድ ሪሶርስ እዮም ካብ ዓደይ ንላዕሊ፣ ንዖም እየ ዝፈቱ። ቀፂለ እየ ንዓደይ ዝፈቱ ማለት እዩ። ንዓደይ ድማ ሓቂ ንምዝራብ እንድሕር ደኣ ኮይኑ ከም ኣደይ፣ ንዓደይስ ነደይስ ዓዳ ኣላታ ኢለ ስለ ዝፈትዋ እዩ እምበር ከም ኣደይ ገይረ ንዓደይ ይፈትዋ እየ ኢለ ኣይዛረብን። ግን ዓደይ እንተዘየልያ ዳርጋ መብዛሕትኡ ግዜ ኣደይ ከም ዘየላ ይፈልጥ እየ፣ ነቦይ ነደይን ከዓ ይሕግዝ እየ። ኣይ ሆፕ ተመሊስልካ ክኸውን ተስፋ ይገብር ማለት እዩ። ናብ ናይ ሎማዓንቲ ቪድዮ ደሞ ንኸይድ። ንስኻትኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ተሸለምቲ ኩኑ ኢኹም። Welcome to Shidden Reacts One. እወ፣ ናብታ ናይ ሎማዓንቲ ጉዳይ ክንመጽእ ከለና ፍትሃ ነገስት ዝበሃል ኣብዚኣ መስሓቕ ንእሽለይ ቆልዓ ኣሎ እሞ ኣስሕቕ ከብለና እዩ። በቲ ሰሓቕ ጌርና ድማ ክንቅጽል ኢና። ዮ፣ እናሰሓቕና ንእሽተለይ ማለት እዩ። እናሰሓቕና። ሽቁራት ቤተሰብ፣ ኸዚ ምስ ኮሜድያን ሃፒ ኢና እኔና። ኮሜድያን ሃፒ ተመክሮ ነብሱ ከካፍለና እዩ። እሺ። ላው ክሕልፈኩም። ኮሜድያን ሃፒ። ተመልከትና እስካ ከታይ እዮም ክመሃሩ? በቃ ስፖርት ለኣኻ ንምምሳል ሲ እንታይ ይገብሩ እኒኦም? ስፖርት ክሰርሑ እኒኦም ማለት እዩ። ክውጥሩ እኒኦም በቃ። ክውጥሩ እኒኦም። ኮሜድያን ሃፒ ኣታታ እዩ እዚ ወሊዳ ዝወደአት ድሙ መሲሉ በቃ መወዳእቲ። ትሰርሕ እኒካ፣ ትፅዕር እኒካ። እወ። ዝፃዕር እዚ ኢልካ ኣይኮነ ይመፅኡ ማለት እዩ። እወ። ስፖርት ይመፅኡ እዩ። እወ። ስለዚ ዝተመጣጠነ ምግቢ ትበልዕ እኒካ። እወ። በቃ ለግንኻ ኢለ ትበልዕ እኒካ። ለግንኻ ኢኻ ክትበልዕ ኣለካ ዝብል እዩ ንዓኻ ክገልፀካ ዝኽእል። ምኽንያቱ ዝረኸብካዮ ተትበልዕ ነርካ ከምዚ ምኾንካ ነርካ። በቃ ምግቢ ወጢርኩም ስርሑ ኢሉ ኣሎ። እወ። ከም ኮሜድያን ሃፒ ንምዃን እወ። ዓለም ለኻዊ ተመክሮ ነብሱ ዘለዎ ቆልዓ እዩ። እዚኣ ኢልና ኣለና፣ እዛ ቫይራል ዝወፀት ርእሱ ላባ ክሕልፈኩም። እሺ። ነዛ ርእሲ ምኽንያት እንታይ እያ? ምስጢራታ እያ። ውሽጣታ እያ ሒዛ። ውሽጣ ተኣምር እዩ፣ ብዙሕ እዩ። ዋ። እዛ ርእሳ እወ። እወ። ትሪኢ ኣለኻ ዶ? ካብዚ ናብዚ ክበፅሕ 6 ዓመት ይወስድ እዩ። ወሲዱ 6 ዓመት። ጨዋ ጨጉሪ እዩ። እወ። ጨዋ ጨጉሪ እዩ። ናይ ብሓቂ እወ፣ ጨዋ ጨጉሪ። ገሊኦም እኮ ርኢና እኮ ኢና። ኣብ 3 ዓመት ፋሕፋሕ እያ ኢላ። እወ። ናይና ግን ኣረእያ። ምስ ተመክሮ እያ። ጨዋ ዝኾነ እዩ። እወ። እና እዚ ነብሲ እዚ ሒዝካ ለለ፣ እዚ ኩሉ እዚ ምፅእ የለ። ስፖርት ትሰርሕ ኢኻ? ስፖርት ትሰርሕ እዩ። እወ። ና ርእሲ ድዩ? ና ኩሉ። ና ኩሉ። እወ። ግን እዛ ርእሲ እያ ከይዳ እኒኣ። እወ፣ ኣቐዲመ ናይ እያ ዝሰርሕ። ሃማኻ ልክ ንኾን፣ እዛ ርእስና ሃማኻ ልክ ንገብራስ፣ ታይ ታይ ክንማል እኒና? ወጢርካ በቃ ምብራሕ እዩ በቃ። ምብራሕ እዩ በቃ፣ ወጢርካ። ወጢርካ ምብራሕ እዩ። እዚኣ እስኻ ኢኻ ሓሲብካያ። እወ፣ ትውጥር እኒካ? እወ። ትበርሕ ማለት እዩ። ጽቡቕ እዩ እቲ ሓሳብ ማለት እዩ። ወጢርና ንኽንበርሕ ክንጽዕር ኢና ማለት እዩ። ባዕሉ እኳ ከይዱ እንድዩ። እንታይ ኣለዎ ድዩ? እንታይ ተሪፉ ድዩ ድሕሪ ደጊም? ከይዱ እኮ እዩ። ንቕድሚት እንዳኣተወ እንዳኣተወ መጺኡ። ሶ ወጢርና ምውጠረ ይጽበየና ንሕና። ወጢርካ ማለት ባይዘወይ በቃ መቐነትካ ተዓጢቕካ ሸጥ መዓንጣ ኣቢልካ ማለት እዩ። ጽቡቕ። ዋው ዋው! ናይ ትማሊ ጸወታ መጺኡ። ኣነ ኣይደለኽዎን ነይረ ከምዚ ኢለ ነዞም ደገፍቲ ማድሪድ ይኹኑ ገለገለ፣ ብፍላይ ከዓ ደገፍቲ ማድሪድ መብዛሕትኦም ደገፍቲ ዩናይትድ እዮም። ስለዚ ሰማዕተይ ደገፍቲ ዩናይትድ ኮይኖም ስለ ዝኾኑ፣ ክኾኑ ስለ ዝኽእሉ ክጎድኦም ስለ ዘይደለኹ፣ ግን እቲ ቆልዓ እዚ ባዕሉ ክቕጽል እየ ይብል ኣሎ። እስኪ ንስማዓዮ። እዚ ሕጂ ዘሎ ናይ ሪያል ማድሪድ ምስ ኣርሰናል። ናይ እኳ ኣይትሕስወኒ፣ ኩዕሾ ረኣይት ኣይኮንኩን እንዴ? ሕጂ ክኣትዉ ከለዉ ዝኾነ ኢንትሮ ክገብሩ ከለዉ እቶም ተፃወትቲ እንዳኣተዉ ኣወይ ኣነ ሕጂ መጀመርታ ዝሰምዖም "Welcome to this historic event, Arsenal versus Real Madrid in their home turf at Emirates Stadium. The Premier League giant Arsenal going against the La Liga giant Real Madrid. Kylian Mbappe, Vinicius Junior, Jude Bellingham facing off against Bukayo Saka, Declan Rice, Odegaard. Here's the kicker. Mbappe. Mbappe, what a great pass to Vinicius Junior." እሞ ከዓ ትማሊ እኮ እዩ ከምኡ ዘይተባህለ። "What a great pass to Vinicius Junior" ኣይተባህለን ትማሊ። ኣኺ "What an amazing goal, unbelievably scored again" ተባሂሉ ዲክላን ራይስ ትማሊ ማለት እዩ። ዕንውኑ ዘበሎ ጎል እዩ ነይሩ። ኤኒዌይስ ክልተ ፍልይ ፍልይ ዝበለ ማለት ኣሜዚንግ እዩ ነይሩ ማለት እዩ። ብጣዕሚ ብጣዕሚ ንሕና ከዓ ተገሪምና፣ ኣርሴናል ይመልኣልና ኢልና ማለት እዚ ሕማማት ምዃኑ ፈጣሪ ርእዩልና እንተዘይኮይኑ ጨጎራና። እስከ ኣብ ቀጻላይ ንእሽትለይ ጥራዕራዕ ምባል ኣየድልን እዩ፣ ኣብ ቀጻላይ ምእንታን ማለት እዩ። Vinicius Junior, what a shot and a save from David Raya. ትኽክል እዩ ማለት እዩ፣ ትኽክል ኣጋጣሚ ዋላ ይኹን ማለት እዩ። ግን እታ ሴፍ ተገብረት ጎል ናይ ኪልያን ምባፔ እያ ነይራ ማለት እዩ። ናይ ምባፔ ጎል እያ ሴፍ ተገይራ። ባይዘወይ ግን ገሚቱ ዝቆልዓ ንባዕሉ ትግምትስ ጽቡቕ ኣለዎ። ትማሊ ሳካ ማለት እዩ፣ I don't know፣ ቡሊ እዩ ገይርዎም ኢሎሞም። "Do not ignore greatness" ድዮም ዝበሉ፣ ሓቀይ ዶ? "You can't ignore greatness" ኢሎም ማለት ትማሊ በቃ ፍሉይ ፀወታ ናይ ቫይብ እዩ ነይሩ። ተሓጒስና ከዓ ኢና ማለት እዩ። ንደገፍቲ ኣርሴናል እንኳዕ ሓጎሰና፣ እንኳዕ ደስ በለኩም። ንደገፍቲ ማድሪድ ከዓ ከምኡ ሓፀርቲ ንፈትወኩም ኢና ኢሉ። ጽቡቕ ታይም ከሕልፍ፣ ጽቡቕ መግቢ ክበልዕ ኢሉ ክመጻኩም ከሎ ስኒ፣ እሺ። ስለምንታይ ኢኹም ብናጻ ትብልዕዎ ዘለኹም ትመስሉ? ብናጻ ኣብልዑና ዝበለኩም ትመስሉ፣ ተፋዲድኩም ትጥምትዎ። እንደን እቲ ናትኩም ኣቀራርባ ካስተመር ሰርቪስ ከዓኒ ብጣዕሚ ሕማቕ። እንደን ዝቐነየ መግቢ ከዓ ትህቡና። ጸዓዱ ክመጽእ ከለዉ ኸ፣ ኦ ማይ ጋድ፣ ርኢኻዮ ዶ ይትፈልጥ ናትኩም ሳይድ በቃ። ኦይ፣ ኦይ፣ ደን ገለመለ። እንደን ፍረሽ ገለ ዓይነት መግቢ ከዓ ትስርሕሎም። Like, why? Are we not the same? ኢንፋክት ከማንሲ ንስኻትኩም ሲ ሰብኩም ደይኸበርኩም ሲ ከመይ ጌርኩም ካልኦት ሰባት ክተኽብሩ ትኽእሉ? ቀዳምነት ንሰብካ ንናትካ ኢኻ ትኽብር። ተረዲኹምኒ? ጸዓዱ ኣብቲ ናቶም ሬስቶራንት ከይድኩም ልዕሊ እቲ ንደቂ ዓዶም ዘኽብርዎም ኣይኽብርኹምን እዮም። ኦኬ? እኳ ደኣ ለስ እዮም ዘኽብርኹም ንዓኻትኩም። ሕጂ ንሕና ሲ ነንባዕልና ንሕና እንድሕር ተዘይተኸባቢርና፣ ነንባዕልና እንድሕር ዘይተሓላለይና እሞ መን ኢላ እሞ ከኽብረና? ግርም። ስለዚ ናብ ናይ ጻዕዱ ሬስቶራንት ክትከድ ከለኻ ምክብባር ኣሎ። ብፍላይ ከዓ እቶም ናይ ጻዕዱ ሰርቪስ ትፈልጥዎ ኢኹም፣ ዋግኦም እውን ከምኡ እዩ፣ ሰርቪሶም እውን ፈጣን እዩ ማለት እዩ። ናብ ናይ ሓበሻ ክንከድ ከለና ግን ዘጋጥመና ተፋእጒሙ እዩ እቲ ሰብኣይ ዝርእየና። በቃ ክንበልዕ ከለናስ ሓደ እንታ እንዳኑ ኣነ እንዳሰራሕኹ እንዳሃለኹ ይበልዕ ኣሎ ይብል፣ ዋላ ኣብቲ ገዛእ ገዝኡ እኮ እዩ። እዚ ከምዚ ክኸውን የብሉን። ንምንታይ ከምዚ ትገብሩ እያ ትብለኩም ዘላ ማለት። እዚ ካስተመር ሰርቪስ ዝበሃል ወይ ከዓ እቲ ማርኬቲንግ ዝበሃል ንሕና ብተፈጥሮና ኣይለመድናን። ብጎቦ ዓይንኻ እንዳረኣኻ ማለት እዩ። እዚ ዓርክኻ መፂኡ ንባዕሉስ ነቲ ዓርክኻ፣ ብፍላይ ዓርክኻ እንተኮይኑ፣ ኣረ ሽግር የብሉን፣ ፀገም የብሉን፣ ማይ እውን ንባዕሉ ተዝባላሽ፣ ኣረ ሃብዮ ንዑ፣ ፀገም የብሉን ዝበሃል ነገር ፀገም ኣለዎ እዩ። እዚ ከምዚ ኣይትግበሩ። ሓቃ እያ፣ መሪርዋ እዩ ሓፍትና ማለት እዩ፣ ትዛረበኩም ኣላ። ኣብ ናይ ሓበሻ ካስተመር ሰርቪስ ፍጠንዋ። ደንበ ተቃውሞ ሃገር ክመርሕ ዝኽእል ዓቕሚ ኣለዎ ዶ? ዳኒ ወዲ መምህር ማህደር ፕሮዳክሽን ምስ መምህር በየነ ገብረእግዚኣብሄር ውፉይ ዘቕረብዎ ቃለ መሕትት ነይሩ። ኣብቲ ቃለ መሕትት ዳሕና ጽቡቓት ዝበሃሉ ነጥብታት ርዒሞም ኣልዒሎም ነይሮም። ኣብቲ ጉዳይ ንሱ ኸኣ ርእይቶ ክንህብ ኢና። ሃገር ክመርሕ ዝኽእል ዓቕሚ ኣለዎ ዶ? እወ፣ ዓቕሚ ኣሎ፣ ግን እቲ ዓቕሚ መሊሱ ዝረአ ኣብ ሓደ ኣጋጣሚ እዩ ዝረአ። ማለት ዋላ ድኹም ትብሎ ዝነበርካ ሰብ ኣብ ሓደ ኣጋጣሚ እዩ ሓያል ዝኸውን። ዳዊት ጎልያድ ተዘይህሉ ንጉስ ኣይምኾነን። እቲ ኣጋጣሚ ዝነበረ ኣጋጣሚ ወይ እቲ ግዜን ዕድልን ተጠቒሙ እዩ ነታ ኩነታት ፈጺምዋ። ኣብዚ 3 4 ዓመት ዝነበረ ግዜን ዕድልን ተጠቒምና ኢና ቀጺልና ወይ ኤክስፓንድ ጌርና እቲ ቮይስ ናትና። ስለዚ ሕጂ መጀመርታ ምክትታል እዩ ዘድሊ። ከምታ ኣብ መእተዊ ዝበልናያ ሰናርዮታት ቀዲምካ ምፍታሽ የድሊ። ኩሉ ሰብ ኣይኮነን ዓቕሚ ክህልዎ ዘድሊ፣ ወይ ኩሉ ሰብ ኣይኮነን ኣብቲ ሬጂም ቸንጅ ዝሳተፍ። እቲ ጋይድ ዝገብር ኣካል እዩ ወሳኒ። እሱ ዓቕሚ ኣለዎ ድዩ የብሉን? ሓያል ነጥቢ የልዒሉ፣ ጽቡቕ ሕቶ እውን እዩ ማለት እዩ። ብስሩ ሃገር ንምምራሕ ዓቕሚ ኣለዎ ዶ? መን? እቲ ደንበ ተቃውሞ ዝበሃልሲ ንምምራሕስ ዓቕሚ ኣለዎ ዶ? እታ ሕቶ እዚኣ እያ። እታ መልሲ ድማ ዓቕሚ ብግዜ እዩ ጎሊሁ ዝረአ፣ ብፕሮሰስ ዝህነጽ ነገር እዩ። እንተሃለዎ እውን ኣለና ጥራሕ ኢልካ ንባዕሉ እኹል ኣይኮነን። ዓቕሚ ዘለዎ ግዜን ኣጋጣሚ እንተዘይተጠቒሙ ዳርጋ ዓቕሚ ዘይብሉ እዩ። ዘለዎ ድማ እንተዘይተጠቒሙሉ ዳርጋ ዘይብሉ እዩ። እንተልይዎ ድማ ንእሽትለይ ዓቕምን ጉልበትን ኣልይዎ ንባዕሉ እቲ ፓወር ተተጠቒሙሉ ኣብ ግዜኡን ኣብ ወሳኒ ኩነትን ሰዓትን ሓልዩ እንተገይርዎ ከዓ ዝበለጸ እዩ ዝብል እዩ። ስለዚ ዓቕሚ ኣለና ንምባል እዩ፣ ብፍላይ ተተጠቒምናሉ ትብል ኮንክሉዥን ይሂብዎ። መልሲ ኣብ ናይ ኮሜንት ቦታ ኣይትረስዑ፣ ሼር ፎሎ ኣይትረስዑ ኢሉ። ሓደ ነገር ክነግረኩም እየ። ኣብ ደንበ ደለይቲ ፍትሒ ንኢሳያስ ኣፈወርቂ ዝቃወምዎ ሰባት ኩሎም ፍትሒ ደልዮም ዝቃወምዎ ከይመስለኩም። ገሊኦም ንኢሳያስ ኣፈወርቂ ዝቃወምዎ ወዲ ዓዶም ስለ ዘይኮነ ጥራሕ። ምኽንያቱ ወዲ ዓዶም ኮይኑ እንተዝሓድር ሎሚ ንኢሳያስ ኣፈወርቂ ምተቃወሞ። እመኑኒ ይብለኩም ኣለኹ። ኣብ ኤርትራስ ይብለኩም፣ ገሊኦም ኣብ ደንበ ተቃውሞ ዘለውስ ተቃውሞ ዝገብሩ ወዲ ዓድና ኣብ ስልጣን የለን ኢሎም፣ ወዲ ዓድና ከምኡ ኢሎም ስለ ዝሓስቡ፣ ካብ ሙሉእ ኤርትራ ማለት እየ። ገሊኦም ኣብ ደንበ ተቃውሞ ዘለዉ ተቃወምቲ ኢሳያስ ኣፈወርቂ ወዲ ሃይማኖትና ስለ ዘይኮነ ኢሎም ዝቃወምዎ መዓት እዮም። ስለ ኢሳያስ ኣፈወርቂ ወዲ ሃይማኖትና ወይ ከዓ ወዲ ዓድና ስለ ዘይኮነ ኢሎም ዝቃወሙ ሰባት ኣለዉ ይብለና ኣሎ። እሞ ኢሳያስ ኣፈወርቂ ወዲ ዓድኹም ኣይኮነን፣ ኢትዮጵያዊ እዩ ኢሉ ከዓ ትግራዋይ እዩ። ስለዚ እንታይ ደኣ እዮም ክገብሩ ደኣ ሕጂ ማለት እዩ? ኣታ እዚ ከቢድ ወይ ከዓ እቶም ኩሉ ተቃዋሚ ክኸውን ዘለዎ ደይትብለና? እዚ ኩሉ ተቃዋማይ ፍትሒ እዩ ዝደሊ ማለት ኣይኮነን። ስለዚስ ነብስኻ ከም ንጹህ፣ ከም ጻዕዳ፣ ከም ገለ ኣይትኸውንን እያ። ሻዕብያ ዝወሰዶ ስጉምቲ፣ ኢቭን ዜሮ ተበጊሱ እቲ ናይ ህወሓት ሓይሊ ኣዲስ ኣበባ እንተቐፂሉ ናቱ ሓይሊ ይኮነን ንኤርትራ ፀገም። ሰራዊት ሒዙ ክመፅእ ስለ ዝኽእል ጥራይ ኣይኮነን ፀገም። እገዳ፣ ዕፅዋ፣ እቲ ፀገም ኣሜሪካ ስለ ትገብሮ ንሱ ክቐፅል ስለ ዝኾነ እዩ ፀገም። ስለዚ እዚ ሓይሊ እዚ ንኣዲስ ኣበባ ክምለስ የብሉን። That was our plan። እንተወሓደ እንተወሓደ ድማ ናይ ቀደም ቅርፂ ናይ ፖለቲካ ክህልዎ የብሉን። ስለዚ እቲ ኩናት ዝነበረ ነዚ ቦታ ሓዝኩ ነዚ ቦታ ገደፍኩ ይኮነን። ንኤርትራ that actually እቲ ትግራይ ዝበሃል ከም ዘየገድሳ፣ ጠቕላላ እቲ ናይ ኢትዮጵያ ካርታ ንኤርትራ ከም ዘየገድሳ ሕጂ እውን ደጊሙ በሪሂና ኣሎ። ኢቭን እቲ መንግስቲ ምስ ኩሉ ታሽሙ ኣብቲ ኢትዮጵያ ዝበሃል ዝኾነ ኢንተረስት ከም ዘይብሎ እዚ ኢኻ ትርኢ። There's no any ambition ናብ ኢትዮጵያ ገጹ ዝጥምት ኣብ መንግስቲ ኤርትራ ማለት እዩ። ለማኒት ሃገር ዘይትፈርሰሉ ምኽንያት እንታይ ምኽንያት ስለ ዘሎ እዩ? እቶም መጽወቲ ክሳብ ዘለዉ ዘይፈርስ እምበር ኢትዮጵያ ፈሪሱ ዘላ ሃገር እኮ። ተዋቂዑ። ኣነ እውን እኮ እንዳሓሰብኩ እየ ጸኒሐ። ንምንታይ ዘይተዛረብኩሉ መሲልኩም? ማለት ንእሽለይ ተደኒቐ። ሕጂ እንታይ እዩ ዘደንቐኒ እንተልኩምኒ፣ ብዓይኒ ሃፍቲ፣ GDP፣ ግሮስ ዶሜስቲክ ፕሮዳክት ናይ ሓንቲ ዓዲ፣ ግሮስ ኢንዴክስ ገለ ዝበሃል፣ ከምታት ገለ እንታይ ዝበሃል ርእየ ኣይኮንኩን። ስቕ ኢለ እንዳሓሰብኩ እንዳሃለኹ፣ እዚ ጆርጆ ድራር ዝበሃል ዘሎ ሰብኣይ፣ ህዝብና ኣብ ጸገም እዩ ዘሎ፣ ኣብ ሽግር እዩ ዝርከብ ኢሉ፣ በቲ ሓደ ወገን እንታይ ይገብር ማለት እዩ? ይጠርዕ። መዓት ስደተኛታት፣ መዓት ሽግር፣ ኣብ ሽግር ዘሎ ህዝቢ ሒዙ ንዕኦም ድምፂ ኣይኸውንን እዩ። እታ ዝሃፍተመት ዓዲ ኣላትና ይብለካ። ካብኡ እቶም ተሰዲዶም ዘለዉ ህዝቡ ወይ ከዓ ኣካል ናይ ኤርትራ ዝኾኑ መናእሰይ ግን ክንደይ ሽግር ይወርዶም ኣሎ። ገለገሊኦም ሕሉፍ ሓሊፉስ ጓልን ወድን ኣይተመቻቸውና ናብ ዓራት ኢሎም እኳስ ናብ ባእሲ ክቕይርዎ እንትብል ተሎ ዝፈርሕ ትውልዲ ጀነሬሽን ክበቁል ዝኸኣለ እኮ ስለ ዝፈርሕ እዩ። ስለዚ ኣነ ናይ ጆርጆ ድራር ዘረባ ንባዕሉ ኣይተረድአንን ነይሩ እሞ ጽቡቕ ገይሩ ሰልጠና ምልሰሉ እዩ፣ ክምልሰለይ እየ ዝብሎ። ልዕሊ ኤርትራዊ ለማኒ ኣሎ። ኣነስ ግርም እኳ ዝብለኒ ንኢትዮጵያ ሲ ለማኒት ሃገር ብሎ ኣሎ። ኤርትራዊ እንዲ ኢትዮጵያ ዝነብር ዘሎ ኤርትራዊ ሲ ለሚኑ ይነብር ኣሎ። ይበኪ። መሕፈራት እኮ እዮም እዚኦም፣ መሕፈር ዝበሃል ዘይብሎም። ንኢትዮጵያ ሲ ለማኒት ሃገር ብሎ ኣሎ። ኣነስ እንታይ ዓይነት ሰብ እዮም እዚኦም? በቃ ኣነ I don't know፣ I don't know እንታይ ከም ዝገብር ከማን ጠፊእኒ። ሕጅስ ትሪኦ ኣለኹም፣ እዚ መሽክናይ ነቶም ኣብኡ ዘሎ ደናቁር ህግደፍ ሰናቲም ክኣርየሎም ዝውዕል። ንኢትዮጵያ ሲ ኢትዮጵያ ዘይፈረስ ዳ መን ክትፈርስ? ኤርትራ ፈሪሳ ኣላ። ኤርትራ ኣብ ሓንጎልኩ እያ ዘላ እምበር ኣብ ባይታ ኤርትራ ሻዕብያ ኣፍሪስዋ እዩ። ሃገር ማለት ህዝቢ እዩ። ከም ህዝብካ ተበቲንና ኢና ዘለና ከም ጓል ዛግራ። ፍርቂ ሚልዮን ኢትዮጵያ፣ ኣማኢት ኣሽሓት ኣብ ኡጋንዳ፣ ማእለያ ዘይብሉ ኣብ መላእ ዓለም ተበቲንና። ካብዛ 3 4 ሚልዮን ዘይትኣክል ህዝቢ እዚ ከዓ እንታይ ይብል ኣሎ ስምዕዎ። ፅልኢ እኳ እዩ ዘይጉስጉስ ዘሎ ንባዕሉ። ኢትዮጵያ ዘይተበተነስ መን ትብተን? ህወሓት እቲ ነበሮም ፓወር ንኢትዮጵያ ሙሉእ ድመርሕሉ ነበሩ ግዜ ኣብ ኢዶም የለን። እቲ ኩነታት ድሓለፎም ዕድላት እውን ኣጣዒስዎም ኮይኑ ስማዓኒ ንዓይ ብውልቀይ ማለት እዩ። ምክንያቱ ፅቡቅ ዕድል ነይርዎም ንተቃዋማይ ወይ እቲ ደንበ ናይ ተቃውሞ ፅቡቅ ገይሮም ደጊፎሞ ሓብሒቦሞ ኢንዲፐንደንት ኮይኑ ክንቀሳቀስ ትገድፍዎ ነይሮም። ሜይቢ ኣብ ሰዓት እዚ እውን ብዘይ ኢሳያስ እዚ ኣጓኒፎዎም ዘሎ ዕጫ ኣይምበፅሖምን ክኸውን ይኽእል እዩ። ሕጂ ኣይ ሆፕ ብናቶም ክሪኦ ከለኹ ኣይ ሆፕ ተማሂሮምሉ ክኾኑ ይኽእሉ። ተረዲእካኒ? ኣብ ሰዓት እዚ ግን ኣነ ቁሩብ ዋላ ኣብ ጣውላ ኮፍ ኢልና ምስኦም ክንዘራረብ ዓቕሚ ኣለና ድብል ርድኢት ኣለኒ። ኮፍ ኢልና ናይ ምዝራብ ዓቕሚ ኣለዎ እዩ። ምስ ህወሓት ሲ ኮፍ ኢሉስ ደንበ ተቃውሞ ናይ ምዝራብ ዓቕሚ ኣለዎ። እንታይ ኮይኑ ዘይህልዎ? ናይ ደንበ ተቃውሞ ሓደ ፕሮብሌም ዘለዎ ኣብቲ ሕጂ ሽግር ብወገን ኤርትራ ዘሎ ብርጌድ ንሓመዱ ገለ ዝበሃል ሓንቲ ሽግር ኣላትኩም። እታ ሽግር ንሳ እንታይ እያ? ምናልባት ንስኻትኩም ከም ሽግር ኣይኮንኩም ትቆፅርዋ፣ ከም ኣድቫንቴጅ እዩ። ሴንትራል ዝኾነ መሪሕ እንድሕር ደኣ ኣልይዎ ወይ ከዓ መራሕ ናይቲ ቃልሲ ጠቕላላ እንተለዎ፣ ሓደ ንዕኡ ንምብትታን፣ ካልኣይ ከዓ እቶም ቅድሚ ሕጂ ማለት እዩ እቶም ኣብ ጎደቦና ዘለዉ መንግስታት ነቲ ሓደ ሰብ ናይ ምጥፋእ ስራሕ ይሰርሑ እሞ ከምቲ ቆፎ ክንብትን ኢና ገለ እንዳበለ ናይ ንህቢ ሹም ንህቢ በቲንካ ዳሕራይ ናይቲ ንህቢ ምብታን ስራሕ ዝስራሕ ናብ ከምኡ ዓይነት ሽግር እዮም ዝወርዱ። ስለዚ ነቲ ሰብ ከይጥቃዕ ማዕበላዊ እቲ ማዕበል ከዓ ከም ውሕጅ ልክዕ ክኸውን ሓደ ሴንትራል ዝኾነ ተሓታታይ ዝየብሉ ወይ ከዓ ካብ ሴንተር ዝመፅእ ዝኾነ ነገር የብሉን፣ ማዕበል እዩ ገለ ዝብል ነገር ንብርጌድ ንሓመዱ ትገልፅዎ ኢኹም። እዚ ከም ጥቕሚ ከም ረብሓ እቲ ፕሮስ ተባሂሉ ዝግለፅ ወይ ከዓ እቲ ኣወንታዊ ሳይዱ እዩ። እቲ ኮንስ ግን ኣለዎ እዩ ሕጂ እቲ ሽግር ማለት እዩ። ንምንታይ? ካብ መን ዝወፀ ዘረባ እዩ ትኽክል ክኸውን ዝኽእል፣ ካብ መን ዝወፀ ሓላፍነት ዝጎደሎ ዘረባ እዩ ትኽክል ዘይኸውን ኣይፈልጥን ሕጂ ኣነ ንኣብነት ማለት እዩ። ቀፂልካ ኣብቲ መሪሕነት ንባዕሉ ነቲ ፕላን ኤ ፕላን ቢ ገለ ትብልዎ ነገራት ብመዓሉ ዝገብር ከምቲ ዝሓለፈ ሕጂ ንኣብነት ሓደ ሓደ ዓድታት ዘለዋ ነዚ ጉዳይ እዚ ክኸሳ ክኣስራ ገለ እንትጅምራ እንተለዋ ተሓታቲ ፌስ ቱ ፌስ ከይዱ ሲ ከም ኢንቲቲ ተፀዊዑ እዚ እዩ ዝሕተተሉ ገለ ዝበሃል ኣካል ንባዕሉ ክህሉ ኣለዎ። ዳሕራይ ከዓ ንሱ ናይ ባዕሉ ዝኾነ ኢንቲቲ ወይ ከዓ ኦርጋናይዜሽን ወይ ከዓ ቦዲ እንድሕር ኮይኑ ደስ ዝበሎ ሰብ ንዝኾነ ሰብ ወኪሉ ድማ ነቲ ጉዳይ ራን ክገብሮ ይኽእል። ኦን ቢሃፍ ኦፍ ሬፕሬዘንታቲቭ ተወኪሉ ከዓ ክስራሕ ዝኽእል ስራሕ እዩ ማለት እዩ። ሕጂ እውን ፕሮብሌም እዩ ዘለኩም። ብርጌድ ንሓመዱ ፀገም እዚ ኣለዎ እምበር ናይ ምድርዳር ዓቕሚ ክደራደር ይኽእል ዶ? ክደራደር ይኽእልን ፈረቓን። ንምንታይ? ሓሳብ ኣለዎ፣ መንእሰይ ሓይሊ ኣለዎ። መብዛሕትኡ ከዓ ርጡብ ዝኾነ ነቲ ክመፅእ ዝኽእል ለውጢ ማለት እዩ፣ ነቲ ናይ ዕቤት ህንደሳ ንቐፃላይ ዓመታት ክትግበር ዝኽእል ናይ ሰላም እማመ ድልውነት ኣለዎ። በቃ ክቕበሎስ ድልው እየ፣ ሓቢረ ክሰርሕስ ይዳሎ እየ ገለ ክሳብ ዝበለካ ሓቢሩ ዝሰርሕ ኣካል ተደልዩ ዝኾነ ሰብ ንዓኻትኩም ኮንታክት ናይ ምግባር ወይ ኖክ ናይ ምግባር ስራሕ ክሰርሕ እዩ ማለት እዩ። ጌታቸው ተኸደ፣ ጌታቸው ስለዚ ተሞተ፣ ደብረፅዮን ንደንበ ተሞተ፣ ተቃውሞ ጓል ራያ ትመርሐካ እያ። እንድሕር ትመርሕ ዓቕሚ ዘይብልካ ኣነ ይመርሐካ፣ ክመርሐካ ዓቕሚ እኒአኒ ይብለካ ኣለዎ። መርሐኩም እየ። ምርሕና። ኦኬ። ስለዚ መን ክመርሐኒ ኢልካ ኣይትጨነቕ ህዝቢ። ናብ ምንጋር ሽግር የብለይ። ብጣዕሚ መደረ ከስምዕ ልኽእል ሰብ እየ። በቃ ፈጨጭ ኢለ ኩርዕ ኢለ ማለት እየ። ከምዚ ፅሑፍ ተውሂቡኒ ገለ ዘይኮነስ በቃ ባዕለይ ለኣኸትምስ መደረ ከስምዐኩም ይኽእል እየ። ዋ ብዛዕባ ናይ ኣኸትም ፅቡቕ ዝኾነ ሓሳብ ክገልፅ ዝኽእል ሰብ እየ። እሺ። ኸዚ እንታይ እዩ ጎዲልኒ? ኣነሰ ካብ ደብረፅዮንስ ብምንታይ እዩ ዝጎድለኒ? ደብረፅዮን እኮ ተፅሒፉ ተውሂብዎ ቅድሚ ላብ መድረኽ ምምፅኡ ሸምዲድኻ ኢኻ ተውግዕ ላተባሃለ ላትመኸረስ ለኣየ ጎደሎ ተሃሊኒ እታ ጎደሎ ንእሽተይ ነገር ተሃለየትኒ ምናልባት ካልእ እያ በቃ ሳለትም ኣሎ ለይስኻትም። ኣይ ሓደ action is more louder than words ዝበሃል ኣሎ። Action speaks louder than words ይበሃል። ተግባር እዩ ዝድለ። ካልኣይ ኣብ መሪሕነት ከም ዝበልክዮ ወሃቢት ቃል ክንገብረክ ናይ ደቂ ኣንስትዮ ንኽእል፣ መራሒት ፕሬዚዳንት እውን ክትኮኒ ትኽእል እዩ። ኩሉ ዓቕምታት እናቐለድክ ሕጂ ማለት እዩ ዘጥረኽዮ ዝኾነ ግዜ ክትመርሒ ትኽእል ኢኺ። ንኸይትመርሒ ዝገብር ዝኾነ ይኹን ነገር የለን። ግን ኣነ እኮ ክመርሓኩም ይኽእል እየ ስለ ዝበልክ ዘይኮንክስ ኣብ ልቢ ህዝቢ ኣቲኺ ንኽትምረፂ ዕድላት ፍጠሪ፣ ስርሒ። ሕጂ እውን ብቐልድን ብሸተኽ መተኽን ንሓደ ውልቀ ሰብ እንዳተፃረፍካ ወይ ንሓደ እንዳሞገስካ ገለ ካብ ዝወዓል ኣብቲ ናይ ደቂ ኣንስትዮ ዘሎ ክፍተት ከምቲ ናታ ናተይ ቻናል እኳስ ኣይኮነን፣ ናተይ ቻናል 60 ብ40 ኮይኑ ኣሎ ማለት እዩ፣ ደቂ ኣንስትዮን ደቂ ተባዕትዮን። እዚ ናይ መንግስቲ ግን ገና እዩ ማለት እዩ፣ 5 ብ95 ስለ ዘሎ ኣብኡ ክትኣትዊ ትኽእል ኢኺ። ኮምፒት ጌርካ ተወዳዲርካ ክትስዕሪ ትኽእል ኢኺ። እወ ትኽእል ኢኺ፣ ትመርሕናስ ትኽእል ኢኺ። ብሓፂሩ ፕሮብሌም የብልና ንሕና። ሕጂ እንታይ እየ ዝብለካ ዘለኹ? መጀመርያ ንሕና ንህዝቢ ኣይኮናን ንቃለስ፣ ንነብስና ኢና ንቃለስ። ንሕና ኢና ህዝቢ። እዚ ናይ ኮሚኒስት ኣተሓሳስባ ኣለና፣ ንህዝቢ ኢና ንቃለስ። ኣነ ካባይ ንላዕሊ ድኻ እኮ የለን። ኣነ ንዓኻ ክቃለስ ኣይክእልን እየ፣ ንዓወት ክቃለሰሉ ይክእል እየ። ኣነ ከም ዓወት እየ እንተነፋዕኩ፣ ከማኻ እየ እንተነፋዕኩ ማለት እዩ። ንሕና መጀመርያ ፕሮፋይል የብልና፣ ድኻታት ኢና፣ ዋላ ሓንቲ ዓቕሚ የብልናን ማለት እዩ። ስለዚ ሓኪም ከዓ መድሃኒት ክእዝዝ እንተኾይኑ መጀመርያ ዲያግኖስ ነቲ ሕማም ክፈልጦ ኣሎ። ነቲ ሕማም ክፈልጦ ጥራሕ ከዓ ኣይኮነን፣ ምስቲ ሕሙም ከዓ ክሰማማዕ ኣሎ። ሕሙም ከዓ ፍቃደኛ ክኸውን ኣሎ። ኦኬ፣ ዓሶ ኢኻ ሓሚምካ፣ ስለዚ ዓሶ ኢኻ ሓሚምካ እሞ እንካ እዛ መድሃኒት ኢለ እንድሕሪ ክበካ ኮይነ፣ ከም ሓኪም ክትኣምነለይ ኣለካ፣ ፍቃደኛ ክትከውን ኣለካ ነታ መድሃኒት ንክትወስዳ። ስለዚ ንሕና ጭቁናት ኢና። ንሕና ከዓ ህዝቢ ክሰምዓና ኣሎ። ኣብ ፍራንክፈርት ክንደይ ዝኣክል ህዝቢ ኣሎ? ምናልባት 50,000 ይህሉ ኸውን። ሕራይ፣ ስለዚ ኣነ ንማንም ኢለ ኣይኮንኩ ዝቃለስ ዘለኹ፣ ንባዕለይ ኢለ እየ። ንባዕለይ ኢለ እንትቃለስ ዘለኹ ድማ ሰባት ማለት ንህዝቢ ኢለ እየ ዝቃለስ ዘለኹ ዝብል ናይ ሶሻሊዝም ኣተሓሳስባ እንዳሓረ ምፂና ማለት ናይ ኮሚኒስት ኣተሓሳስባ ናብዚ ነምፃዮ እዩ ዝብለና ዘሎ እዚ ሓውና ማለት እዩ። ትኽክል እዩ። ንባዕለይ ኢልካ ትቃለስ እንድሕር ኮይንካ ካባይ ንላዕሊ ውፅእ የለን እንተኢልካ ምናልባት እቲ እምነት ናይቲ ቃልስኻ እውን ኣብ ባዕልኻ ስለ ዝኾነ፣ እቲ ኒሕን ወንን እውን ኣብ ባዕልኻ ስለ ዝተተርኣሰ፣ ምናልባት ካብ ባዕልኻ ዘሎ ንክተውርድን ካብ ካልኦት ሰባት ጥራሕ ዘሎ ነገር ተውርድን ኣፈላላይ ስለ ዘለዎ፣ እቲ ቃልስስ ብኸምዚ ንጀምሮ ዝብል እማመን ከይድን ኣለዎ። ግርም ዝኾነ ሓሳብ እዩ። ናብ ናይ ሎማዓንቲ ቪድዮ እንኳዕ ደሓን መጻኹም ኢለኩም ነይረ። ሳብስክራይብ፣ ላይክ፣ ኮሜንት ኤንድ ሼር ብምግባር ማለት ነዚ ቻናል እዚ ኣተባብዕዎ። ናይ ሎማዓንቲ ናይዛ ቪድዮ እዚኣ ተዓዋታይ ዝኾነ ድማ መንበረ ያሬድ V9 እዩ፣ 2000 ኢቲቪ ኣለካ። የቐንየለይ። ሽልማትኩም ንምውሳድ ድማ ኩልኹም ማለት እዩ ክትገብርዎ ዝግባእ shidengebretien@gmail.com ዝብል ኣብ ውሽጢ ኣቲኹም መንበረ ያሬድን ኤስሮም ተስፋይን ክልታኹም ማለት እዩ ጸሓፉለይ። ከ2000 ቅርሺ ተዓወትቲ ኮይንኩም ኣለኹም ንናይ ባዕልኹም ማለት እዩ፣ ንናይ ባዕልኹም። ስለዚ የቐንየለይ ክብለኩም እየ ዝደሊ ደጊመ። ነዚ ቻነል እዚ ሳብስክራይብ፣ ላይክ፣ ኮሜንት፣ ሼር እንድሕር ደኣ ጌርኩም፣ ኮሜንት ስለ ዝጸሓፉ እዮም እዞም ሰባት እዚኣቶም ኣብቲ ኮሜንት ፒክ ተገይሮም ዘለዉ፣ ላይክ ስለ ዝገበሩ እዩ። ሳብስክራይብ ገይሮም ድማ ቪድዮታት ምእንታን ክበጽሕዎም ሓደሽቲ ዝኾኑ ኖቲፊኬሽን ቤል ኦን ስለ ዝገበሩ እዩ ማለት ካልእ ለውጢ የብሉን። ከምኡ ግበሩ፣ ንስኻትኩም እውን ተታሒዝና ንዕበ ማለት እዩ። እዚ ብዙሕ ሽልማት ኮይኑ ዘይኮነስ ጀስት ሞቲቬት ንምግባር እዩ። ንስኻትኩም እውን ሞቲቬት ግበሩን ኣነ እውን ተመሊሰ ሞቲቬት ዝገብረሉ ንኻልኦት ሰባት ምእንታን ክኸውን። ልዋም ቅነ ጸጽቡቕ የስምዐና። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።